ሰላም ደቂ ዓበይቲ፣ ወዲ ወረደ ስልጣን ትለቅቕ ዲኻ ኢሉ እሱ ሕቶ ቀሪብዎ፣ ወዲ ወረደ ዝሃቦ መልሲ ብጣዕሚ ብዙሓት ኣነጋጋሪ እዩ፣ ግን ኣይወርድ ክብል ተናጊሩ እኒኦ። ብዛዕባ ዝተባሃሉ ነገራት እኒኦ ብሓደ ኮይንና ንሪኦ ክኸውን እዩ። እሱ ብቻ ይኮነ ግፋ ብዕሊ ተጀሚሩ እኒኦ፣ ኣበይ ቦታ እዩ ግፋ ተጀሚሩ እኒኦ፣ ምስ ኣለኹም ምልክታታት ወፂኡ እኒኦ። እዚኦም ንካልኦትን ንሪኦ ጉዳያት ኩና እስካብ መጨረሻ ምሳይ ጽንሑ። ሰላም ሰላም ሰላም፣ ጥዕና ላም ዶም ብጣዕሚ ፍቱኩም ዝኸረብኩም ቤተሰብ ነተለጃ ምን ንሕና ኣለኹም ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምኹን ተስፋ ይገብር። ኣሜን። ናብ ራሕ ደር ስራሕ ትምህርቲ በጠቓላይ ነገር ዓለም ባይ ወገን ጽቡቕ እዩ፣ ኣኹም ወገን ጽቡቕ ተስፋ ይገብር። ሎማዓንቲ ንስሓ ጨዋታ ነችለ እንድሕር ሽኹም ኣናታሎ ጂባ ደቂ ዓበይቲ ሰብስክራይብ ገይርኩም ቪድዮ ድማ ላይክ ገይርኩም ደቂ ዓበይቲ ሎማዓንቲ ቪድዮ እዚ ደቂ ዓበይቲ ፕሮግራም ናህመተይ ክኾነና ብና ቃሉ ሓውና ቪድዮ ንጀምር። ቃሉ ናይ እንግሊዝ ዓዲ እንግሊዝ ካብ ልኸድ ቪድዮ ይሰርሐልና ኣለይ። ድሕሪ ናይ ቪድዮ ሰሪሐልና እኒኦ። ናይ ቪድዮ ፕሮግራም ንጀምሮ። ኣቦኻን ሰበይትኻ ክጸልኣ ተሎ። ኣታ ሚካኤል ወደይ፣ ፍትሐያ እኮ ይብለካ ኣለኹ። እንታይ ክትብል ዘለኻ ፋዘር? ፍትሐያ? ዋ፣ ፍትሐያ ይብለካ ኣለኹ። ከመይ ገይረ ክፈትሓ? ኣደ ደቂ እኮ እያ። ኣታ ኣደ ደቂ ኢልዋ። ኣደ ወደይ ይልበሃል። ክልተ እንዲዮም፣ መናቱ እኮ እዮም። ዋ፣ ሞት ሓደ ናይ መን ምዃን ተፈሊጡ? ዋ፣ ንስሪ እውን ስሪእኻ ዶ ሚካኤል ወደይ? ኩሉ እቲኦም ናይ ባዕልኻ ምኾኑ ነይሮም። ክውለዱ ተለዉ ተመራሪሖም ወፁ ነይሮም። ተስተውዕልካሉ እቲ ሓደ ዘንጊዑ ይልወፅ። እንታይ ኮይኑ ዘንጊዑ ማለት እዩ? ኣቦ ክፅበ። ኣረ ቃል ትጥፈና ቤታኻ። እዚ ቀልድኻ እዚ እኮ ነፊቕና እዩ። በይዛኹም እስቲ ኮመንት ንኣተኹም እስቲ ንገሩ። ኣብ ናይ ቪድዮ ስርሐልና ኣይትጥፈና ኢልኩም እስቲ ንገሩ። ኣይ ቃሉ፣ ቀልድታትካ እኮ ይጽገቡ። Oh my God። ኣብ ታክሲ ታሪፍ ወሲኹ እዩ፣ 40 ቅርሺ ክፈሉ እናበለ፣ ኣነ 20 ቅርሺ ጥራሕ ልሓዝኩ። ከቢድ እኮ ሕሰብ፣ 20,000 ስኻ ኣቲኻሲ ታሪፍ ወሲኹ እዩ ግዛዕ ክብለካ ተሎ፣ ካብኡ ትፈልጦ ሰብ ተግኒ ተለኻ። መንግስቲ ሕሰበላ። መንግስቲ፣ እቲ ዝሓለፈ ኲናት ክደግሞ እየ እንተኢልካ፣ ህዝቢ ምዕራብ ንኽትምልስ ኲናት ተኣዊጅካ፣ ንዓናስ ደሓንዋ፣ ነዚኦም ግን ሕሰብ ኢኻ። ኣቱም ሰባት ብጣዕሚ እኮ እዮም ዝገርሙ። እዚኦም ተጋዲሎምስ እንታይ እዮም ክጠቕሙ? እዚኦም ተጋዲሎምስ እንታይ እዮም ክሽከሙ? ኣቱም መራሕቲ እንታይ ገበርና? ምስዚኦም ዲኹም 7 ሚልዮን ትቖጽሩና? ሰብ ድዮም እንስሳ ዘይፍለጡ? ጭዋድኦም መርፍእ ዝሸምገሉ ጣንጡ። ዝሮ ነቶም ከምዚ ዝበሉ ኩሎም መንግስቲ ነዚ ርኢኻ ደቂቕ ብረት ስርሓሎም። ትኽክል። ሚሽን ቀጠንቲ። እዚ ግን ቀጠን ይኾነ ንግዛዕ ይኮን። ኣዲስ ኣበባ ታይ ታይ ሰፈር ትፈልጡ? ኣዲስ ኣበባ፣ ኣሃ፣ ኣራት ኪሎ፣ ኣሃ፣ ኣዲስ ኣበባ፣ ኣሃ፣ ኣራት ኪሎ። ልበይ፣ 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 ልበይ። ቦሌ፣ ኣራት ኪሎ፣ 22፣ ሳሪስ ምናምን ምናምን ተተረፈ ሲኤምሲ። ይሄኛው ሙዚቃ በትግርኛ ቢሰራ አስባችሁታል? ዝተስማዕና። ናብ ንፈልጦ ቦታ መፂኤ ብሰዓቱ ስኺ የለኽን ኣነ መፂኤ የደንግፍ እኮ። ይፅበን ኣለኹ ኣነ እምበባ ሒዘ ስኺ የለኽን ኣነ መፂኤ የደንግፍ እኮ። ብጣዕሚ፣ ብጣዕሚ ደንጊኸ፣ ብጣዕሚ፣ ብጣዕሚ ደንጊኸ። እንድሕር ዘይትመፂ ኣነ ይኮንን ኣብዚ ስኺ የለኽን ኣነ መፂኤ የደንግፍ እኮ። ብጣዕሚ ደንጊኸ። ደስ በል ዓመት። ናብ ንፈልጦ ቦታ መፂኤ ብሰዓቱ ስኺ የለኽን ኣነ መፂኤ። በስመ ኣብ፣ ብጣዕሚ ዝገርም። ኣብ ዓለም ትዕድለኛ ዝበሃል ሰብ ሃም ዝለብለ ሰብ ይብለና ኣሎ። ነፋ ሓውና ዝተባሃለ ኮና ንስማዖ። ጌቾ። ኣብ ዓለም ዝዕድለኛ ዝበሃል ሰብ መን መሲልኩም? እዎ። ወጣትነቱ ምስ እግዚኣብሔር ዝሕልፍ ሰብ። ትኽክል። ማርያም ሃም ኣብ ወጣት ግዜኻ ምስ እግዚኣብሔር ምሕላፍ ዝመስልዎ ሰላም የለይ። የለይ። እና ኩላና ከምኡ ንኾን ይሓግዘና። ኣሜን፣ ኣሜን። ኻላስ። ኻላስ። እና ሓቂ ደቂ ዓበይቲ ንእስነቱ ምስ እግዚኣብሔር ዝሕልፍ ሰብ እዩ ጽቡቕ። ኣብ መጽሓፍ ቅዱስ ለሃሙ ንጥቕስ እኒኦ። ኣዎ፣ ብንእስነትኻ ግዜ ኣምላኽ ሕሰብ ኢሉና፣ ዝሓሸ ህይወት ክህልየኩም ተደለኹም ላፈጣሪኹም ቅረቡ ኩሉ። ትኽክል። ዘይቲ ኣለቅሑና ትበሃል ተላ ካብታ ነገስ። ኣያ ኣብታ ነገስ። ኣቤት። ማዘርሲ ጋሻ መጺኒ ኮይኑስ ብዚኣ ዘይተለቅሑኒ። ብቐዳማይ ብምሓር ፍንጃል ወሲድኩም ለይመለስኩምስ ኸዚ ካልኣይ ትወሃቡ። ዋይ፣ እሱ ኮሞ ንምልሰልኩም ኢና ጋሻ እኮ መጺና ኮይኑ። መጀመርያ ኸዝና ብስሩ ብተያጅ እኮ፣ ብተያጅ ተለይ ኮይኑ ኣነ ልህበኩም ነገር የብለይ። ኣይወ። ታሞነ ትሕዝ ኮይና ዋይ። ተምጽእ በቃ መታወቂያ ኮፒ ጌርካ። ትኽክል። ክልተ ፎቶ። ትኽክል። ወሳኒ 50,000። ኩነት። እወ። 150 ምስኣ ጌርካ ተያጅ ተምጽእ ትወሃብ። ትወሃብ። ዋይ፣ እንድሕር ተያጅ ለድሕዝ ኮይነማ ብዙሕ ሸኒ። እወ። ብዙሓዊ እዚ። እወ። እወ። ዝማ ናገዛ ካርታ ኢኻ ተትሕዝ። ለኣኻለ ዲኮስ ደካ ሸውዓተ ዘረኻ ዲኮስ ሎም። ዋይ፣ ልዘይትስ ናገዛ ካርታ። እዛ ሕቶ እዚኣ ዝመለሰ ማርያም ትኽክለኛ ፐርፌክት ጎዝ እዩ። እሺ። ስምዑ። እስቲ ዝኾነ በይንኻ ተኪዝኻ ከፊኻ ናዋጋዕኻ ናተናገርካ ማለት እዩ። ናተናገርካ ከዚ ኣነ ከምዚ ከዚ ይናገር ኣለኹ ማለት እዩ። ይናገር ኣለኹ ድየስ ይሰምዕ ኣለኹ እየ? ሙኒ እየ ልገብር ኣለኹ ኣነ? ይናገር ኣለኹ ለየ ዝናገር ኣለኹ ለ ሰምዕ ኣለኹ ኣነ ገይሩ። ከዚ እስቲ መልስለይ። እስቲ ባዕልኻትኩም ተናገሩ እሞ ከዚ ትሰምዑ ኣለኹም ዲኹም እስቲ ትናገር ኣለኹም ኢኹም? እስቲ ኣብ ኮሜንት ፎሎው ለይ ትረስዑ ደቂ ዓበይቲ ይመቸኹም። ሓቂ እዚ ቆልዓ ሕዚ ኣነ ይናገር ኣለኹ ይሰምዕ ኣለኹ ይናገር ኣለኹ። እስቲ ደቂ ዓበይቲ ኮመንት ኣቲኹም ንናገር ኣለና ድና ቤና ናዋጋዕ ተለና ወይስ ንስምዕ ኣለና? ክልቲኡ ንሰምዕ ኣለና ይናገር ኣለና። ከመይ ኢሉ ኾን ነዚ? ብቻ እስቲ ንናገር ኣለና ዳ ንሰምዕ ኣለና ደቂ ዓበይቲ ንምፍላጥ እያ ኣብ ኮመንት ኣቲኹም ንገሩኒ። ኣነ መርጌታ ድየ እንታይ ግበር ኢኻ ትብለኒ ኣለኻ እኮ የለካ። ይኾነ እኮ ተረዲእካ ችግር እንታይ መሲልካ እማ ሓወይ። እሺ። እዛ ቆልዓ ብስሩ ብጣዕሚ እየ ፈትያ። እሺ። ካብኡ ብስሩ ገና ክሪኣ ተለኹ ደገሞ ከናገራ ገና ክሪኣ ተለኹ ትንፋሽ ይሓፅረኒ። ካብ ዝገርመካ ኦክሲጅን ሒዘ ይኸድ ብሲሊንደር እሱ ላተ ዋጋ ኣለኹ። እዚ ሕማም እዩ ክነግረካ ኣነ ሓሾት ከይመስለካ እምበይ። ዝኾነ ግዜ ሓንቲ ፈረንሳዊት ፈትያትኒ ለኣይ ክትጅንጅን ኢላ እያ 3 ዓመት ትግርኛ ተማሂራ መፅያ ሰላም ኢላትኒ። ሰላም ለርኳ እስካ ሕዚ 4 ዓመት ብጣዕሚ ብፍቕሪ ብጣዕሚ ትብለኻ። ዝኾነ ዝኾነ ኣብዚ ካናዳዊት እያ ድማ ብርሑቕ ትርእየኒ እሞ ከምዚ እብላ ኣለኹ ተነቂሳ ከምዚ ዓይነት እንደውም ኣነ ኣብዚኣ ይኸረየካ ብተግባር ብተግባር። እሞኻ ወይ ወለላይ። እንታይ ኮይና? ሰላም ሌባ ዲኹም በይቷ? ማለት? ልበይ ሰሪቂ ኢለ ኣነስ። ኦ ናይ ኢላ። ዋላ ኣባ ዋ ኣባ ኣባ ጉያ ባይ። Run. ልገርም ፒክ ኣፕ ላይን ግን ሌባ ዲኺ እንታይ ማለትኻ እዩ? ኣይ ልበይ ሰሪቅኽዮ። ዋው ልገርም ፒክ ኣፕ ላይን ቺክ መጀንጀን እንትኾነ ከመይ ላይክ ኣለ ተጠቕሞ። ናይ ተፈጥሮ ነገር ይገርም እዩ። ትድንስ ለላ ተመሲልኩም ተሳሓትኩም። እዚ ዳንስ ዝመስል ኣካይዳ ክጠምያ ከሎ እያ ትጅምሮ። ውድኮክ ትበሃል ኣብ ኣሜሪካ እያ ትርከብ። ሓሳኹን ነፍሳትን እያ ትምገብ። ኣብ ሕድሕድ ስዳሮኣ ትረግጾ ንምግቢ ዝኾኑ ሓሳኹ ምህላዎም ዘይምህላዎምን ተረጋግጽ ኣላ። ተረኺባ እሞ ተጸጊባ ኖርማል እያ ትኸይድ ረኣይዋ። ዋይ ነኢኻ ውራር ኣትን ስንድሕ ጭፍራ ጓላት ግን ማለት እዩ። በለይ ቀልዲ ናማ ንስኽን ሃማ ጓላት ድዩ ፐሬድ ግዛዕ ይመፀክን ትጠንሳ ገለ ስኽን ሃማ ጓላት ኖርማል ኣነ ስንድሕ ጭፍራ ጓላት ማለት እዩ ተባዕታይ መሲልኩም ትስምዓኒ። ማህሌት ዶ ኤደን? ማህሌት ዶ ኤደን? ሳላ እዚኣ ማምና ኢና ኤደን እዩ። ስልክ ዓቤት ካብ ኤደንና ካብ ማህሌት መን ኢኹም ትፈልጡ? ሃመ መስለና ኣነ ብዙሕ ሰብ ትፍተ ማህሌት እያ። ምክንያቱ ቤትኩም ቆልዑትና ኣለና ክልቲኤን ደርፊ ነይርወን እንዲ ግን ቆልዑትና ኣላ ማህሌት ኣልበም ነይርዋ። በተለይ ዙ ጥዑም ነይሩ ፍቅርና ልብል ደርፊ ማለት እዩ። ዙ ትምህርቲ ሓዲ ገለ ከመፅ ገለ ልብል ደርፊ ብዙሓት ተጓል ትዝታ ነይሩ ደርፊ እና ምስ ህይወትን ለጋ ነገር ሰሎ ብዙሓት ማህሌት ክላ ይኽእለን። ኤደን ድማ ብ2009 መሲልና ኣልበም ለቂቃ ነይራ። እስቲ ካብ ክልቲኤን መን ኢኹም ለመን ተድንቑ ደቂ ዓበይቲ ኣብ ኮመንት ኣቲኹም ንገሩኒ። ማህሌት ዶ ኤደን? እሺ፣ የሆነ ነገር አስቀምጥሻለሁ። ካወቅሽው 15,000 ብር እሰጥሻለሁ። እሺ፣ እኔም በዛ አደርግሻለሁ። እሺ፣ እሺ። ኦኬ። ማለት ነው? ምነው፣ ምነው፣ በይ። እኔ እኮ አላዳመጥኝ። ወይኔ፣ ላበጣ፣ ላበጣ። I like this. I like this. I like this. Yeah, I like this. Yeah, I like this. እዚኣ ስኬት ለኾነት ቅሌት እያ እዚኣ። ቢጊ። መጻኹ ማዓር ያው ሶፋ ኮፍ ኢለ ክጽናሕ ሌላ ሒዘ መጻኹ። ዕና ጋር ስረና፣ ዕና ጋር። ስማዕ እንደ ስኻይ፣ ሕዚ ስኻስ ናይ ሓወይ ማለት ዲኻ? ውይ፣ ውይ። መጀመርያ ሰበይቲ መንጢልኻኒ። ሕጂ ኸዓ ሕሉፍ ሓሊፉካ ናብ ገዛ ሒዝኻያ ትመጽእ ኣለኻ። ክነግረካ። ኣታ ብዕሉግ። ጓል ልሓሸ ወዲያ ትደሊ። ትደሊ ብጣዕሚ። ምስኻ ልሓሸ ኸዓ። እዚና ሓወይ ኮይንካ እምበይ ካሊእ ይግበአካ ነይሩ ንስኻ። ታንኻ ማለት ኻይታ? ኣረ ኣሕዋት ኢኹም። ደጊምኻ ከይተናግረኒ እሺ? ንስኻስ ንዓይ ደጒኻኒ? እስኻ መጻኹ። መን መጻኹ። ደዓዊ? ነቲ ሰምዖ ብስርባት። ዝኾነ ነገር እንታይ ይገብር። ታሪክ እዩ እዚ? ክዳንኪ ኣውፅዮ። እሺ መጀመርያ ዝበርዕ ፀዮ። ኖ ኖ ክሰምዕ ደልየ እየ፣ ክፉት ይኹን። እሺ እንታይ ግድሽኒ ኮይኑ እዩ? ሰመላኻ ዶ? ምስ ዓቕሚ ስለ ይበልካ ጎንፂ ኣየዋፂ በቃ። ልብኻ ንኸይካ፣ ልብኻ ይኾነ ሲ ኩላሊት ኸይ ንኸይካ ወዲ ዓበይቲ ኣየኻ ፅንዓት ያብኻ። ኣነ ግርም ንብለኒ ሎሲ፣ እ? እሺ። ዘውዚ ነርሲ፣ ዘውዚ ነርሲ፣ እዛ ኩላይ እንግሊዘኛ፣ ኣማርኛ፣ ትግርኛ፣ ደርፍታት፣ ሙዚቃታት ማለት እዩ። እናሸምደደ ናባዕሉሲ፣ እ? ሓንቲ ኬሚስትሪ ፎርሙላ ምሽምዳድ ተኣውዮ፣ ሓንቲ ኬሚስትሪ ፎርሙላ ምሽምዳድ ተኣውዮ። ሓቂ ሓቂ ሓደ። ያ፣ ከቢድ። ብጣዕሚ። እዚ ሙዚቃታት ድማ ወዲእናዮ ዶ? ብጣዕሚ። ብጣዕሚ ግርም ሓሳብ ኢኻ ኣለኻ ባይዘ። እስራኤልና ኣሜሪካ። ኢራን። ኖርዝ ኮርያ። ኪም ጆንግ ኡን ድዩ እዚ ናይ ኖርዝ ኮርያ ሓላፊ? መኪታቶ። ዩናይትድ ዓረብ ኤሚሬት። እንታይ ገይሩ? ኖርዝ ኮርያ ነገር እያ ባዕላ ትደልላ። ጀሚረማ ባዕሉ። በቃ፣ ኮነ ኒኩለርኻ። ጨዋታ ተረዲና እኒአኻ ሲ። ሰሜን ኮርያ ሲ፣ በቃ፣ ጦርነት ትደሊ እያ፣ ብግዲ እያ፣ ኣሳትፉኒ ትብል። ቁርስና ምሳሕ በሊዕና እንድሕር ምሸት ልጠምየና ኮይኑስ ደቂ ዓበይቲ ምሸት ለይንበልዕ ጠቕሊልና። ትኽክል። ናይ እኽለ ዋዲእናዮ ጉሓቲ ምሸት እዩ። እንዳ? እ? ጠቕሊልና ምሸት ንብላዕ ደቂ ትኽክል። ዓበይቲ። ሃሙ ሓቁ እዩ። ልጥዕናና ለፅቡቕ እዩ፣ ልጅቧናለ ፅቡቕ እዩ። ትኽክል። ፎሎ፣ ላይክ፣ ሼር ላገሩ። ትኽክል ሓሳብ ልዕሊ ዝቆልዓ። ንምንታይ እባ ኣሕና፣ ባንክታት ሲ፣ እዛ ኩላይ ቁርሺ ኣሚንናኩም፣ ህንደይ ቁርሽታት ናብ ባንክ ኣሚንናዮም ንኣተና ንሃብናዮም ሲ፣ እወ፣ እወ። ንምንታይ እዮም እሶም እስክሪብቶ ንኣስሩ? እስክሪብቶ ቢሮስ ንምንታይ እዮም ንኣስርዎ? ንምንታይ ተኣስሩ? ከይንሰርቆም ድዩ? እንድዐ። ኣይትኣምኑናይ ማለት ድዩ? ኣሕና እንዲ ኣናኣመንናኩምስ? እወ፣ ኣሽሓት እናቐመጥናስ። ኧረ ብጣዕሚ መሕዘኒ ተግባር። ን50 ቅርሺ ቢሮ ትግምቱና ኣለኹም ማለት እዩ፣ እቶም ባንክታት? ኣነሲ ናብ ገዛኹምሲ ጋሻ ኮይነ ኣነ ተመፅየ ማለት እዩ። ኣጋጣሚ ተመፅየ። እ? ንብላዕ ቅርብ ኣቢልኩም፣ ናይ ምግቢ ቅርብ ኣቢልኩም፣ ኧረ በቃ ምናምን ተኢላ ኣገድዱኒ። ብትኽክል። ኣገድዱኒ። ብላዕ። ኣነስ ኪፍ እምቢ ክበልዕ ይደሊ። ብጣዕሚ። ክበልዕ ይደሊ እየ። ስለዚ ብጣዕሚ። ኣገድዱኒ። ኣገድዱኒ። ብላዕ ኢልኩም፣ ካብ ላዕ ኢልኩም ኣትብልዎ። ኣብሉኒ። እሺ ምናምን ኣይትበሉ። እ? ኣውልዑና፣ ኣገዲድኩም ኣውልዑና። እናተሰክርና ኢና ባዕልኹም ንዓብላዕ ኢልኩም ኣገድዱና። ክንበልዕ ኢና ንመፅእ ኣለና። ስእን ገጠመኒ እዩ እና ተናዲእና ኣምጎሩ ፎሎና ላይክ ምግባር ከይትርስዑ። ይመችኹም። ይመችኹም። ንሓቂ እዩ ደቂ ዓበይቲ፣ ኣይትሰኩፉ፣ ብምብላዕ ኣይትሰኩፉ፣ ኣይትሰኩፉ ኢኹም። እናሰኸድኩም ትበልዑ፣ እንድሕር ጠሚኩም ብላዕ ተልካ እሺ ኢልካ ሓፂብልካ ብልዕ ምባል ደሊና። እሰ ደቂ ዓበይቲ፣ ብዛዕባ እዙ ግፋ ተጀሚሩ ዝበሃሉ ጉዳይ ንኣተለና። ኣብዚ ምስሊ ሃም ትሪኦ ኣለኹም ሓደ ብጣዕሚ ዝገርም ፅሑፍ ተፖስቱ እኒኦ። እዚ፣ ብዕለት 01 ዝወፀ እዩ። እንታይ ኢሉ ኣሎ ምልክታ? ቅድሚ ሕዚ ኣብ ህዝቢ ትግራይ ዝተኻየደ ጀኖሳይዳዊ ኩናት ንምምካት ተጋዲልኩም ግዳጅኹም ተዋፂኹም ብኽብሪ ዝተመለስኩም ናብ ነበርኩሞ ኣሃዱ ክትምለሱ ብዝተፈላለየ ምኽንያት ኣብ ኣሃዱኹም ኣንጠብጢብኩም ዝኣተኹም፣ ካብ መሰልጠኒ ኣርሚኹም ከይፈለጥኩም ዝተመለስኩም፣ መከላኸያ ሰራዊት ነይርኩም ብመንነትኩም ተኣሲርኩም ዝነበርኩም መናእሰይ ናብ ታዕሊም ኣቲኹም ክትስልጥኑ ትደልዩ ፃውዒት ተገቢርልኩም ኣሎ። በዚ መሰረት ክትምዝገቡ ትደልዩ ካብ ሎሚ ዕለት 1 ወርሒ 7 2018 ዓመተ ምህረት ጀሚሩ ኣብ ምምሕዳር ወረዳ ነቕሰገ እናመጻኹም ክትምዝገቡ ንጽውዕ። እዚ ኣብ ወረዳ ነቕሰገ እዩ ልዑል ባህሊ እዞም መንእሰይ። ከምኡ ድማ ብምቕጻል ድማ ካሊእ ፖስት እኒኦ ብዛዕባ እዚ እንታይ ኢሉ ኣሎ? ሰበር ኣብ መላእ ትግራይ ዘሎ ምልስ ተጋደልቲ ክሳብ ሕዚ ብዝተገብረሎም ጻውዒት ክምለሱ ስለ ዘይከኣሉ ካብ ሎሚ ዕለት 3 ወርሒ 7 2018 ዓመተ ምህረት ብዕጡቓት ተገፊፎም ክምለሱ መምርሒ ይወርድ ኣሎ። እዚ ነገር ደቂ ዓበይቲ ኣብ ማሕበራዊ ሚድያ እዩ ተለጢፉ ነይሩ። ካብ ሓቂ ርሓቐ ክኾን ይኽእል፣ ሓቂ ለ ክኾን ስለ ዝኽእል፣ ንሕና ተመልከትቲ ደቂ ዓበይቲ ገለልተኛ ኣካል ኮይና ኢና ክንሪኦ ዝግበና። እዚ ነገር እዚ ኣብ ማሕበራዊ ሚድያ ሎማዓንቲ እናተናገረ ውዒሉ። ስለ ደቂ ዓበይቲ ብምቕጻል ድማ፣ ሓደ ብጣዕሚ ለገርመኒ ነገር ነው ስታይ ትሪኦ ኣለኹም። እዚ ኣብ ወረዳ ሳሕርቲ ጣብያ ቸሊ ቁሸት ጓይዳ ዝህነጽ ዘሎ ገዳም ኣቡነ ኣረጋዊ እዩ። እዚ ገበል ድማ ልክዕ ከም ኣቡነ ኣረጋዊ ዳሞ ከምቲ ኣብ ምስሉ እንሪኦ ቀዲምና ብስእሊ ብያታ እንፈልጦ ሎሚ ብግብሪ ርኢናዮ። ተመስገን በረከቶም ይካፈለና። ኣብዚ ኣብ ምስሊ ትሪእዎ ኣለኹም ገበል እዩ ኣብዚ ዝስራሕ ነበረ ቤተክርስትያን ተገንዩ ኣብዚ ማሕበራዊ ሚድያ ድማ መነጋገሪ ኮይኑ ውዒሉ። እስቲ ደቂ ዓበይቲ ብምቕጻል ድማ፣ ሓደ ብጣዕሚ መሕዝን ለናድድ ዝኾነ ጉዳይ እዩ። እዚ ጉዳይ እዚ እንታይ እዩ? እዞም ኣብ ምስሊ ትሪኦ ኣለኹም ኣቦና እንታይ እዩ በፂሕዎም? ኣብዚ ምስሊ ትሪኦም ዘለኹም ተጠርጣሪ መንእሰይ ታምራት ካሕሳይ ኣባይ ይበሃል። ታምራት ነዞም ወላድና 250 ካሬ ገዛ ብ3.6 ሚልዮን ቅርሺ ዘይሕጋዊ ሰነድ ብምድላው ብምሻጥ እንተኾነ ናቲ ገዛ ሽም ከይዘዋወረሎም ናብ ኣዲስ ኣበባ ሃዲሙ። ሕዚ ኣብ ዘይተፈለጠ ቦታ ከም ዘሎ ዝግለጽ ዘሎ። እዞም ወላዲ ሃለቃ ግደና ገብረ ሚካኤል ይበሃሉ፣ ነባሪ ከተማ ውቕሮ እዮም። ገዛ ጸቢባትኒ ኢሎም እዛ ጸባብ ገዛ ሸይጦም ስፍሕ ዝበለ ገዛ ክገዝኡ ብምሕሳብ ናይ ታምራት 250 ካሬ መሬት ብ3.5 ሚልዮን ገዚኦም ክነሶም እንተኾነ እቲ ገንዘብ ተቐቢሉ እቲ ሽም ከይዘዋወረሎም ነቲ ገንዘብ ሒዝዎ ተሰዊሩ ኣሎ። እዞም ወላድና ፍትሒ መታን ክረኽቡ ነቲ ተጠርጣሪ ናብ ሕጊ ንምቕራብ ኩለና ሼር ብምግባር ናብ ኩሉ ክባጻሕ ሓገዝ ንግበር። ነዚ ሰብ ዝረኣኹም በዚ ስልኪ ክትድውሉ ትኽእሉ ኢኹም። እና ኣብ ስልኪ ከም ትሪኦ ኣለኹም ኣብ ጽሑፈልኩም ኣለኹ ስልክና ደውልና እዞም ኣቦና እዚኦም ንሓግዞም። እዞም ምስሊ ትሪኦ ኣለኹም ሓውና እዚ እዞም ኣቦና እዚኦም ሃም ገይሮም እዮም። ስልክ ኣብ ክንቀጽል ድማ ብዛዕባ እዚ ወዲ ወረደ ዝተናገሮ ጉዳይ እናእተልና ጀነራል ታደሰ ወረደ ካብ ስልጣኖም ክለቁ ንዝቐረበሎም ሕቶ ከም ዝነጸጉ ሓበሬታ ይወጽእ ኣሎ። ኣብ ትግራይ ተፈጢሩ ዘሎ ፖለቲካዊ ምስሕሓብ ናብ ካሊእ ሓድሽ ምዕራፍ ይሰጋገር ኣሎ። ፕሬዚዳንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ብገዛ ፈቃዶም ካብ ስልጣን ክለቁ ናይ ስንብት ደብዳቤ ክኣትዎም ዝቐረበሎም ሕቶ ብትሪ ከም ዝነጸግዎ ሓበሬታ ይወጽእ ኣሎ። ጀነራል ታደሰ ወረደ ናይ ስልጣን ግዜኦም ንምብቃዕ ሓሙሽተ መዓልታት ጥራሕ እናተረፎም እንከሎ ብገዛ ፈቃዶም ስልጣን ልቐቕ ንዝብል ሕቶ ኣይተቐበልዎን። እዚ ነገር እዚ ኣብ ማሕበራዊ ሚድያ ሎማዓንቲ ብጣዕሚ ብዙሕ ሰብ ሼር እናገበሮ እናተዘጋገበሮ ዝውዕል ነገር ግን ሓቂ ይኾነ ኢሎ ብዙሓት እኒው፣ ሓቂ ኢሎ ብዙሓት እኒውና። ኣንሕና ወዲ ወረደ ባዕሉ ሽካብ ልናገር ሓድሽ ሓበሬታ ሽካብ ለና ተመልከትቲ ኮይና ኢና ክንጽበ ልግበና ደቂ ዓበይቲ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ፣ ላይክ፣ ሼር ምግባር ክርሳዕ እዩ። ብቐጻሊ ሽካብ ንግበብ ዘለኹሞ ይመችኹም ደቂ ዓበይቲ። ይመችኹም።